ራየተትዮ፣ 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 ራየተትዮ። ራየተትዮ፣ እቶም ጥዑማት ለዘዮ፣ ሰሓቕ ጨዋታኦም ደይግን ኣሸናፊ ግደይ። ወይለ፣ ወይናይ፣ ወይናይ ራያ። እንኳዕ ደሕና መጻእኻ። እንኳዕ ደሕና ጸናሕኩም። ናይ መጀመርያ ደርፍኻ ላረኣና ነይርና። እህማ በሉኒ። ብጣዕሚ ደስ ዝብል እና ምስ ቁንቋን ዜማ ለለዎ ናይ ጉማየ ከለር ወይ ጣዕሚ ለኒአዎ ደርፊ እዩ እሞ ጋሻና ኮይንካ ስለ ዝመጻእካ ክብረት ይሃበለይ። ኣነ ለ ኣኽብርኩም ስለ ዝጸዋዕኩምኒ ከርና ኢና መስግነኩም። ክብረት ይሃበለይ ለኣኹ። ክብረት ይሃበልና። ሰላም ጥዕና ሃበለይ። ከመይ ትቕንዩ ክቡራት ተመልከትና? ከምቲ ቅድም ኢለ ላባኹም ቆንጨብ ኣቢለ ዘቕረብክዎ ናይ ሎሚ ጋሻና ንኡስ ወይ ለለ መንእሰይ ሙዚቀኛ እዩ። ኣሸናፊ ግደይ ወይ ለለ ወይናይ ራያ ብምባል ዝፍለጥ ሕዚ ላመፀ ለሎ መንእሰይ ድምፃዊ እዩ። ምስ ወግዒ ክንገብር ኢና። በታ እህማ በሉኒ ትብል ደርፉ ቅድም ኢልና ክንሪኣ ዝፀናሕና ምድላውና ጀሚርናዮ ኣለና። ምሳና ፀኒሕኩም ቁም ነገርን ምዝንጋዕን ከም እትረኽቡ ተስፋ ገብር። ሓቢርኩምና ፅንሑ። ዛይድ ተስፋይ ሓቢረ ክፀንሕ እየ። ኣሸናፊ ግደይ፣ ከመይ ኢኻ? ደሕና እየ። ከመይ ኢኻትኩም? ከመይ ኢኻ? ሰላም ኢና፣ እግዚኣብሔር ይመስገን። ጥዕና ኩሉ? ኩሉ ሰላም እዩ ደግም። ወይናይ ራያ ዝተዋሃበካ ስም ብዙ ሓዘናይ ወይ ለለ እንታይ ይበሃል? ያው። ወይነዋይ ሕብርኻ ድዩ ኢለ ገሚተ። እንደ ማለት ከኣሎ ደግም። እዚ ብዓድና ኣከባቢ፣ ኣብ ራያ ኣከባቢ ወይናይ፣ ማጋል፣ ኩሑል ምናምን ዝበሃሉ ቃላት ጥቀመ እዋ። ዶ እዩ ወይ ተጀመረ ማለት ከኣሎ። በተለይ ብራያ ከባቢ ና ማጋል ሰብ ፍቕሪ ኣይወፅእ ይበሃል ኣሎ። ሓቂ ድዩ? እንዳ ደግም ዳፍቐሩ ፈልጥለይ። ኣፍቂረ ይፈልጥ ምዃኑ እዩ። ኖ፣ ደግም ማጋል ዳፍቐረ ክህሉ እዩ። እንግዲህ ኣብ ራያ እኮ ጉማየ ለፍቀረ ጉማየ ትብሎ እዩ ጥዑም እዩ ዝበሃል። ከመይ ማለት ጉማየማ ከመይ ማለት ክኢልካ ካብ ምንታይ ትልዕል ካይዳ? ሓደ ኣበፃፅሓ እዩ። እቲ ኣበፃፅሓና ባዕሉ ጉማየ ምእንተ ንብል ገብረና ኣሎ። እና ድኡ እዩ፣ ብኡ እዩ ክጅመር ዝኸኣለ። ቅድሚ ሕዚ ዝገበርክዎ ኢንተርቪው ነይሩ ሓደ ደራፊ ፍቕሪ ብራየታይ ትግለጽ ኣሎ፣ ፍሉይ ጣዕሚ እነህዎ። ራየታይ ብስሩ ምስ ማሕበረሰብ ምፍቃር፣ ምስ ጋሻ ምቕባል፣ ምስ ከባቢኻ ምፍቃር፣ ምስ ዓድኻ ምፍቃር ዝተተሓዘ እዩ እሞ፣ ያው። ኣብ ራያ ፍቕሪ ፍሉይ ትርጉም እኒአዎ ወይ ስለ ዝበለኒ እየ ዝጥይቐካ ኣለኹ። ሓቁ። ትስማዕማዕ ዲኻ? እወ፣ ትኽክል እዩ። መንእሰይ ኢኻ፣ ኣብ ሕዚ ኣርባዕተ ዝኾኑ ደርፍታት ሂብኻና እኒኢኻ። ያው። ካብኣታተን እህማ በሉ እዛ ቅድሚ ኢልና ላርኣና ዝፀናሕና ኢና። ያው። እስኪ እህማ በሉኒ ኣዳምፁኒ ማለት እዩ። ያው፣ ያው እህማ በሉኒ ማለት ብሓፈሻ ኣብዚ ሃም ምስሊ ኣብ ድረአዩ ኣሎ፣ ሃም ድረአዩ ኣሎ። ዋላ ኣብቲ ግጥሚ ንምግላፅ ሃም ድሞከርክዎ፣ ምናልባት ደራያ ዘይፈልጥዋ ማሕበረሰባት ክህልዩ እዮም። ራያ ኣከባቢ ድንሆ ጋሻ ኣቀባብላ ክኾን ክኽእል እዩ። ኣነባብራ ዘይቤ፣ ዋላ ኣከዳድናና ኩሉ እህማ በሉኒ፣ ስለ ራያ ዓደይ በቃ ድምውጋዕ እዩ። ሰቡ እዙ ንክህበኒማ ኣነ ስለ ራያ ድምግላፅ ዝጠቐምኩሉ ኣገላልፃ እዩ። እንታይ ኣውግዓኻ ድሓር ብዛዕባ ራያ ሰብ እህም በል መሰልካዮ? እህም ምስ በለ እንታይ እንታይ ኣፋለጥኻና ብዛዕባ ራያ፣ ብዛዕባ ትግራይ? ያው ብዛዕባ ራያ ኣብዚ ዝገለፅክዎ፣ እህማ በሉኒ፣ ናቶም ቀዳምኖም ሓደራ እንህኒ፣ ሓረዶም ገምዶም ብላዕ ስተ ድብሉ፣ ኣይራየቶት ዶ፣ በቃ ዋላ ፍቕሮም ክገልፁ ጉማየ ላበሉ፣ ተኣክቦም ብላዑ፣ በቃ እዚ እዩ ዝገለፅኩሉ ኣብዚ። ፅቡቅ እዩ። ግጥሚ ዜማ ንባዕልኻ ድዩ? ግጥሚ፣ ዜማ፣ ዳይሬክቲንግ ናባዕለይ እዮም ዝሰራሕክዎም ስራሕቲ። ዳይሬክቲንግ ኩሉ ለባዕልኻ? እዎ፣ ኩሎም ባዕለይ ዝሰርሕ። ስለዚ ልጥበብ ዝተፈጠርካ ኢኻ ማለት ንኽእል ኢና። እንግዲህ። ኩሉ ለማልኣኻ ስለ ዝኾንካ ኢለ እየ። ማለት ግጥሚ፣ ዜማ እውን ወሲድካ ይስራሕ እዩ እሞ። እዎ። ግጥሚ ለዜማ ለዳይሬክቲንግ ለባዕልኻ ተኾይንካ እማ ጥበብ ኢኻ ተፈጢርካ ማለት እዩ። እግዚኣብሔር ይመስገን። ያው ካብቶም ዝሰርሕክዎም ስራሕቲ እንድዒ ናብ ህዝቢ ብዝበለፀ በፅሐ ኣለኹ። ያው ዋላ ከም ዋላ ኣይከኣል፣ ግን ብዝተወሰነ እምኩር ኣለኹ ኣነ። ኣርባዕተ ነፀላ ዜማታት ኣቕሪብካልኒ ኢኻ ናብ ህዝቢ። ብሓጭር ትፈሊጠ እየ ኢልካ ዶ ትሓስብ? ብቕልጡፍ? እወ፣ እዛ ደርፊ እዛው ናይ መጀመርያ ስራሕ እያ። ቅድሚ እዚ ኣይዶል ምናምን ላተወዳደርኩ ነብረ፣ ግን ህማወልኒ ድብል ስራሕ ሓደ ግዜ ብርተለቐቐት ብጣዕሚ ከዚ ልዕሊ 1.4 ሚልዮን ኣከባቢ ህዝቢ ትመልኸት ዳግነ ስራሕ እዩ እዚ። እና ወዲያውን ትፈለጡ ኩሉ ስራሕ እዚ እዩ፣ እግዚኣብሔር ይመስገን። እና ወዲያውን ትፈለጡ ኩሉ ብዚ ስራሕ እዚ። ኣይዶል ጀሚርካ ነርካ ቅድሚ ምድራፍካ ዲኻ ወላስ ኣብ ደርፊ ላሃለኻ ከለዋ ኣይዶል ኖ፣ ኸይድካ? ኣይዶል ቅድሚ ምድራፈ እዩ። ኣብ መድረኻት ኣብ ሓደ ሓደ መርዓ ምናምን ኣብ ሓንቲ መርዓ ተሳተፈ ነበረ ቅድሞ። እና ኣብኡ ድረአየኒ ሓደ ዓብዪ ሓወይ መምህር ሓለፎም በርሀ ድበሃል እዩ። ንኣይዶል ትግራይ ምፍላጥ ኣይዶል ነወዳደሪና ገለ ድብል ፕሮሞሽን ብድረአ ኮሓ ከባቢ ነብሩ ዳምህራ ሸዓቱ። እና ኣይዶል ሃምዚ ሃምዚ ድብል ኣይዶል እንሆ ንዓ እስኪ ሞክር ምናምን ብሉኒ። እና ብጣዕሚ ሕጉስ ነብራ ሸዓቱ። ከይደ ተወዳድረ ኣለኹ ኣይዶል። ሃመይ ነይሩ ተቐባልነትካ? ኣብ ኣይዶል እንግዲህ ጽቡቕ ዝኾነ ሸገር ዝኾነ ኣስተያየት እዮም ዝሃቡኒ እዞም ንኣይዶል ዳያኑ። ያው ቀዳማይ ዙር፣ ካልኣይ ዙር፣ ሳልሳይ ዙር፣ ራብዓይ ዙር ቆንጆ ብዝኾነ ኣስተያየት ይሓለፈ። ራብዓይ ዙር ብድበፅሕና ድሕሪ እኳ ጦርነት ምናምን ብጀመረ፣ እዚ ኩነታት ብጀመረ ያው እቲ ኣይዶል ላይ ቀጸለይ እና ኣብ ኣይዶል ንእሽተይ ያውን ብለና። ናይ ሰላም ጥቕሚ ኣብዚ ኢኻ ትሪኦ። ያው እቲ ኣይድል ኣይተወደአ ማለት እዩ። ምናልባት እንግዲህ ኣይፈልጥ እዩ ኣብ ምንታይ ደረጃ ሃም ድንሄ እቶም ናይ ኣይዶል እንትን። ግን ኣይተፀዋዕኹም እያ። ድሕርዋ ኣይተፀዋዕና። ክቕፅል ስለዚ ክኸውን ክኽእል እዩ። እዎ፣ ደሓር ኣሸናፊ ግደይ ብኣቋራጭ ባዕለይ ለይ ደርፍ ኢልካ ናብ ደርፊ ኣቲኻ ማለት እዩ። ድሮ ለዚ ድምፂ እዚ ሒዝካ ዶ ተወዳደርካ? ልምሽላም ድዩ መልዐሊ ሓሳብ ገንዘብ ወይ እውቅና ንምግናይ ድዩ ወይስ ጥርጣሬ ስለ ዝነበረካ እዩ ኣብቲ ድምፅኻ ኣብቲ እንትን? እወ፣ ኣነ ኸዚ ድባዕለይ ግጥሚ ይገጥም፣ ድባዕለይ የንብቦ፣ ዜማ ያዚም ድባዕለይ እየ ዝሰምዖ። ድማንም ሰብ ምምኻር ዋላ እቲ ደራፊ ምዃን ማለት ዓብዪ በቃ ከብድ ነገር ስለ ድመሰለና ድነበረ፣ ድማንም ሰብ ታማኽር እንትን ንእሽተይ ፍርሕ ትብል ኢኻ። ድባዕለይ እየ ዝሰምዖ ነበርኩ። ካብኡ እዚ በቃ እዞም ቅድመ ኢድ ነበሩ ደረፍቲ ኩሎም እዚ ዝሰምዕክዎ ደርፊ ኩሉ ኣነ መምህረይ እዩ። እሱ ካብኡ እየ ተምሃርኩ። እና ኮምፓየር ገብር ኸ ኣነፃፅራ ክልተኡ ኣነ ዝሰርሕክዎ ስራሕና እዚ ካልእ ደራፊ ዝሰርሖ ስራሕ ኣነፃፅረ እዚማ ደርፊ ክኾን ክኽእል እዩ ምናምን ብለ። ካብኡ ኣብ ኣይዶል ኣብ ማእኸል እየ ማለት ራብዓይ ዙር ድሕሪ ምብፃሕ ኣይኮነ ደርፊ ዝጀመርኩ። ቀዳማይ ዙር ካብኡ ካልኣይ ዙር ብዝበፅሕኩ ደርፊ ምስራሕ ኣትየ። እና ድሕረኡ እና ብሓፈሻ እዚ ናብ ኣይዶል ዝኸድ ኩሉ ሓደ ብቕዓተይ ብሰብ ሞያ ድምርጋፅ እዩ። እርግጠኛ ለምዃን። ብቑዕ ኣነ ድብል ብዓይኒ ደያኑ ከመይ እዩ? ዋላ ተወዳደር ኣይተወዳደር ደርፊ ምውፃእ ትኽእል ኢኻ። ግን ለለ ኣብ ዓልኻ ውሽጥኻ እንታይ ምዃኑ ወይ ለለ ፕሮሞሽን ለክጠቅመካ ስለ ድኽእል በቃ በዓልኻ ለድምዕባይ ብድብል ኣይዶል ሞክረ ኣለኹ። ግን ሓደ ሓደ ግዜ ሰባት ክዳን ኢኻ ተለው ውድድር ብባዕሉ ብባህሪኡ መፍርሒ እዩ። ስሙ ባዕሉ ምውድዳር ተኮይኑ እቲ ካልእ ሰብ ለለዎ ዓቕሚ ኣይትፈልጦ እዩ። ንስኻ ለለካ ጥራሕ ትፈልጥማ። ሃመይ ነይሩ ናይ ውድድር ስምዒት? ያው ኣነ ብባህሪአይ ምናልባት ዋላ ድፈልጡኒ ክፈልጡኒ ክኾኑ እዮም። ምንም በቃ ኣብ ቅድሚ ህዝቢ ቦኸቱላ ኣብ ቅድሚ ህዝቢ ሃም ኣርቲስት ወይ ለለ ሃም ዝኾነ ፕሮሞተር ለትኾን ትኽእል ኢኻ። ኣብ ቅድሚ ህዝቢ ቦኸቱላኻ ንስኻ ድቲ ማሕበረሰብ ዝኾነ ነገር ትብሎ ኢኻ ትኸድ ኣለኻ ማለት እዩ። እዚ ማለት ካብኣኻ ድዳልዩ ነገር ነው እዚ ህዝቢ ማለት እዩ። ስለዚ ንስኻ ኣብ መድረኽ ወፅኻ ትናገር ኣለኻ፣ እቲ ሰብ ብሸገ ዝኾነ ስምዒት ትቕበለካ ኣሎ። በቃ ኣብ ቅድሚኡ ኮይንካ ትናገር ኣለኻ፣ ዓብዪ ክብሪ እዩ ዝስምዐካ፣ ፍርሓት ክስምዐካ ይግብል ኢለ ናብኡ እየ ድኣምን ኣነ። ዋላ ኢንሚሊየንስ ህዝቢ ኣብ ቅድመይ ተሃለየ ክሰሓት ክኽእል እየ። ሰንከል ትብል ኢኻ፣ ቃላት ዲኾን በቃ ሓደ ሓደ ነገራት የጋጥሙ እዮም። ሰብ ምዃን ምዃንና ንፈርሕ ኢና። ባዕሉ ስምዒት ከቢድ ስለ ዝኾነ። እወ፣ እና ትሰሓሓት ኣለኹ የድፍር ኣነ። እወ። ተገላቢጠሽ። እወ፣ ህዝቢ ትስሕቐኒ ኣሎ፣ ብሓደ እየ ዝስሕቕ ምስ ህዝቡ። ኣይትሸማቐቒ። እወ፣ በቃ ምንም እንትን እንዳፈርሕ ነገር ስለሌሉ፣ በቃ ህዝቢ እዩ፣ እቲ ናቲ ህዝቢ ኣካል ኢኻ ንስኻ። እና ትሰሓሓት ኣለኻ፣ ምስ ህዝቢ ትስሕቕ፣ እንደገና ካብ ስሕተትካ ተኣርምካ ትሙክር፣ እንደገና ትሰርሕ፣ ካብታ ዝሰሓትካ እያ እንድሕር ሓደ ግዜ ዳብ ህዝቡ ቦኽብኻ እንድሕር ደይረእኻ እንዳ መጀመርያ ወፅኻ ህዝቦም ርኢ እንድሕር ያባኻዮም ፍርሓቱ ካብኡ ድጅምር። እና ድባዕለይ ኣርቲስት እየ፣ እና ህዝቢ እየ። ክሰርሕ እነኒ፣ በቃ እችላለሁ፣ በቃ ክኽእል እየ ብኻ እንድሕር ኣመንኻ ስሕተቱ ዋላ ድቲ ህዝቢ ለድነካ ታይስሙ ኩሉ ትም ሓየሸ፣ ቆንጆ ድኾነ ስራሕ ኢኻ ትሰርሕና። ምንም ና ውድድር ፍርሒ ምናምን ኣይነበረ። ስሕተታት ነበሮም ኣባይዶ፣ ግን እቶም ስሕተታት ሃምዚ ድወኽኪ ላሰሓቕኩም ሰኣታቶም። ኣዋዚኻ ኢኻ ትሓልፎ። ኣው። ለይትርስዖ ለጋጠመካ እንታይ ነይሩ? ኣብ ኣይዶል? ውድድር እዋ። ኣብ ውድድር? ያው፣ ካዳ ኣጋጠመኒ፣ መንገሻ ረዳኢ ብዛ ኣጋጣሚ፣ እንዳኽብሮ፣ ኣያና እዩ። ኣምባሳደር ባህሊ ኣምባሳደር ትግራይ እውን እዩ። ኣምባሳደርና ብጣዕሚ ንፈትዮ ነኽብሮ፣ ስለ ዝኾነ፣ ኣብ ቅድመኡ ንምድራፍ ብጣዕሚ ዓብዪ ድሌት እዩ ዝነበረኒ። ገና ህፃን ላለኹ ገና ማንም ሰብ ተይፈለጠኒ መንገሻ ዝበሃል ኣርቲስት እንሆ ምናምን ሽና ኢና ንሰምዕ። ብጣዕሚ ኢና ንፈትዮ ነኽብሮ። ዋላ ሕዝለ፣ ኣብ ሓደ ሓደ ፕሮግራማት ትጋኒ ኣለና፣ ሓደ ሓደ ሓሳብ ሸር ትጋበር ኣለና። ብጣዕሚ ኢና ንፈትዮ። እሱ ኣብ ቅድመ እዩ ኮይኑ ኣነ፣ እንግዲህ ኣነ ኣብ ቅድመ ኮይነ እሱ ክደርፍ እዩ ድግብኦ። ግን ለለ ኣነ በቃ ብቕዓተይ ርእዩስ እንታይ ክብለኒ ክኾን ድብል ሓሳብ ኣብ ውሽጠይ ድመላለስ ነብሩ። እና ኣብ ኣይዶል ካልኣይ ዙር፣ ትወዳደር ኣለና። ተዘጋጀየ ድኸድኩ ኣብ ኣይዶል ካልእ እዩ። ካልእ፣ ተዘጋጀየ ከይደ ግን፣ ኣጋጣሚ ሓሸን ገይድ ነበረ ካልኣይ ዙር። ሓሸን ገይድ ነበረ። ትኸዱ ኣለኻኡ፣ መንገሻ፣ ዳኛ ኮይኑ ኣግነ እዩ ማለት እዩ። ኣብኡ ትር ኣለኹ። ትፈትይ ሰብ? እዎ፣ በስመ ኣብ። ስምዒተይ ካልእ ነበሩ። ኩልኩም ለላረእኹም ትኾነ ኢኹም ወይ ለላኣትኩም ረእይዎ ስምዒት ኣያምያም ዝኾነ ግን፣ ድኡ ብርረእኹ ቀይረ እዩ። ወዲያው ነዚ ተዘጋጀየ ድኸድኩ ሓድገ ዳብቲ ንእሽተይ ወሰን ብለ ናብ መንገሻ ስራሕታ እንሆ፣ ኣነ ክሰርሕ ድኽእል ምናምን ብለ። በቃ ባዕላ ብኣ? ኣባላ። ለይተዘጋጀኻ? ለያጽንሓኻ? ሬት ደይገበርካ? እሺ። እና ዋላ ኣብ በረኻ ኣብ ጓስነት ለሃለኹ ላወኽዎ ስለ ዝጸንሑ ተዘጋጀየ እዩ ማለት እከ ኣለዋ። ካብ ወዲያ እውን ተዘጋጀየ እሱ ኣብ ስቴጅ ኣትየ፣ ብጣዕሚ በቃ ተሓጉሰ እነኹ ኣከርና። ስምዒታዊ ኮይነ እነኹ ማይክ ሕዘ ናብ መጀመርያ በቃ፣ ማለት ንዓ እስኪ ኣይዶል ተወዳደርቲ ንዓትኩም መን ቃደሚ እተይ ምናምን ትበሃሎ ሰብ ኣይዶል ስለ ዝኾነ ካብ ሓደ ሓደ ክምሃር እየ ገለ ላበለ ድሕር ይድብል። መጀመርያ ለቲ መድረኽ ላይ ክፈተልኻ እው። እቲ ድባብ ስለ ዝኸብድ ናብ መጀመርያ ምዃን። እው። ኣነ ግን መጀመርያ ደኣተኹ። እሺ። ተላዒሉ ኸዲ መሲልካ? ከየምልጠካ? ናብ ቆልዓ፣ በቃ ናብ ቆልዓ በቃ ድሌት ስለ ዝነበረ በቃ ግዴታ ክኣትነኒ ምናምን ብለ ወደ መጀመርያ መዝግቡኒ ምናምን ብለ ኣትየ። ካብኡ፣ ብፋጻይ ድጅምር ነበረ። ፋጻ ትጅምር ኣለኹ፣ ብጣዕሚ ድርብሽ ነበረ እቲ ፋጻ። ካልእ ሰብ ድዩ ልፋጽየልካ ኣሎ? ኖ፣ ባዕለይ ማለት ማይክ ሕዝኻ ነዚ ለይክ ትፋጽዮ ፋጻ ነው። ትጅምር ኣለኹ መጀመርያ፣ ሃምዚ እንትን እንዳብል ልረብሾ ነበረ። መሲልካ? ይርብሽ እዩ። እቲ ኣጀማምራ እዩ ዋላ እንትን ስለ ዝነበርኩ ብጣዕሚ፣ ስምዒታዊ ኮይንካ ኢኻ እወ፣ ማለት እዩ። ስምዒታዊ ስለ ዝነበርኩ ከዛ ህዝቡ፣ ምናምን ብሎ። እዚ ኩሉ ኣብ ቅድመይ ድን ህዝቢ ማለት እዩ። ከዛ ስሕቕ። እንደገና ስሕቕ በለ፣ ኣስተኻኸለ። ዋላ ኣብቲ ካቲ ስምዒት ኣይወፀኹ ግን ኣስተኻኸለ፣ ድገበርክዎ እኖ። ከዛ ድሕሩ፣ ብስምዒት እዩ ኩሉ። ድምፂ ኣብ ኣይዶል ትወዳደር ኣለኻ ድዕቀን ድምፂ ክእለት፣ ኣወፃፅኣ ድምፅኻ፣ ላዕለይ ትወፅለይ፣ ትወርድለይ። ሓፍቶኑ፣ እወ። እወ፣ እሱ እዩ እንትን ዝግበር። እቲ እንታይ እዩ ዝበሃል? ምቕላፅ ድዮም ዝብልዎ? እወ፣ እና ካብቲ ዳ ኣይዶል ክዘጋጀ እዩ ዝግበአኒ። ብቑዓት ዝኾኑ ሰባት እዮም ዝፍትኑኻ። ካብኡ ላዕሊ ግን ኣነ ምንም ስቱደንት ኣይሃበኒ ይነብሩ። በቃ እቲ ጉማየ ማልኻ። እቲ ናብ ልመገሻ ልድምፀ መንገሻ ረዳኢ ልትሕጉስ እኒካ እንትን እዩ በሊፅካ። እና ሃም ብድወኹ፣ መንገሻ መጀመርያ እዩ ተቐበለ እቲ ማይክ። ኣነ ካብ ኣቦታተይ፣ ካብ ኣቦታተይ፣ ካብ ኣቦታትኻ ተቐብለ ባህሊ ራያ ኣብዛ ኣብፅሖ እነኹ። እስኻ ትረክብካዮ እነኻ ውሉ፣ ኣስተያየት ህቦ። ኣድንቐካ ማለት እዩ። ትህበኒ ኣሎ፣ በቃ ኣይኸኣልኩ። ብጣዕሚ። በቃ ኣይከኣልኩ በቃ። እና እዛ ማይክ ከምዛ ሕዚ ህቡብ ክብል ብዓድና ኣከባቢ ህቡብ እዩ ዝበሃል። ህቡብ እንታይ ማለት እዩ? ህቡብ ማለት ኣብ ታሕጓስካ ትጥቀመሉ በቃ ናይ ሰዓራይነት መንፈስ። ናሸናፍነት መንፈስ። እስኪ በለሎም ተመልከትና። ህቡቡቡቡቡቡ ትብል ኣሊኻ። እና ከምኡ ክብል ካልኣት ክልተ ኣሕዋትና ነበረን ዳኛታት ማለት ኣሽዓቱ ካብኡ ክብል ምናምን ካብኡ ናብ መንገሻ ኣስተያየት ብርቱ ወደ እቲ ሳተን ክሳዕ ወደ ብጣዕሚ ጉጉት ነበሩና። እዚ ኣጋጥሙኒ እንሆ ክብለካ የልዳ። እታ መንገሻ ግን ድሕሪ ረሳዕኻያ በተለይ ኣየናይ ደርፊ እዩ ደሪፉ ክብለካ ስለ ዝኽእል ተመልከትና ተትብለይ ደስ ይብለኒ። በተለይ ጉማየ ብጣዕሚ ኢኻ ትኽእል ጋሻ ክገብረካ ትሓስብ ተለኹ ሃመይ ዝበለ ጉማየ ባህል መፀ ኢለ እየ ኣምፂካና። ጉማየ ትብል ግዴታ እዩ ማለት እዩ። ችግር የለ። ያው ናይ መንገሻ ደርፍታት ኩሎም ምንም ዝወደቐ የብሎም። ዝሰርሖም ስራሕቲ ስፔሻሊ ኣብ ናይ ህዝቢ ራያ ብምሉእ በቃ ኣብ ማንኛውም ቦታ ዝግበር ዝድረፍ ደርፊ ኩሉ ኣውፅኡ ዝሃበና ንሕና ካብ ሕና ዝድሕረው ዋላ እንድንኣቱ ኣይንምላእ ዝድሕረው ላልና እንድሕር ካዛ ኣውፅሑልና ሕና ለለ ድበፅሕ ድምብፃሕ እዩ ድኸለናና ድወፅእ የብሉ። ግን ለለ ኣብ ጉማየ መንገሻ መቸም ግዜ ማንም ሰብ ክትኮ ኣይኽእል እዩ። በቃ ደምዲምኻ? እወ ኣይኽእል እዩ። እውነት እስኻ ኣይተካኻ ኣይሞከርካዮ? ካባ ንላዕሊ ብጣዕሚ ድኽእሉ ቆልዑ እኒሀ በነገራችን ላይ ደይወፁ ዳ ሚድያ ደይወፁ ለ ኣብ ዳስ ንጋነየ ኢና። ንሕና ተፈለጥቲ ኮይንና ኣብ ዝኾነ መርዓ ንጋነየ ኢና። ከፍልና ሰብ ዋላ ትሰተየ ጉማየ ይብሉ። ጉማየ ትብለኻ ኣብ ቅድሚኦም ጉማየ ደይንብል ቆልዑ እኒሀ እዮም። ብጣዕሚ እንትን ዝገብሩኻ ማለት እዩ። ከምዚ ለኒ እዩ ትብሎም? እወ እና ብርትኻለ መጠን ዳብ ሚድያኡ ድምምፃእ ገለ ኩሉ ፅዕር ኣለና ግን ብሰኣን ኮንፊደንስ ለ ሰኣል በቃ ኢንተረስት ንኣታቶም ለ ሽና ዶ የወፁ እንሆ ግን እንሆ እዮም። ኣነስ ኣይኮነ ዳ መንገሻ እሳቶም ለ ዝብልፁ እንሆ ኣነ ክብለክ እየ። እና መንገሻ ብጣዕሚ በቃ ብዙሕ ነገር ትብለሉ ትኽእል ኢኻ። እስኪ ሓንቲ ጉማየ ካብ ናብ መንገሻ። እስቲ። ላብ ናይ ካለ ንምለስ ኢና ግን ህዝና መንገሻ ነቐድም። ያው ነየና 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 ነየ ነየና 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 ነየ ነየና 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 ነየ ነለየ ነለዮ ነየና ነየና ነየ መኾን ዓድኺ ነነየ ነነየ ከረምበረዮ መኾን ዓድኺ ከረምበረዮ ነየና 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 ነየ ኣማኽመለይ ድገበረ ሃይ ኣነ ነነየ ነለለለለሎ ነለለለለለለ ፈተይ ተተሽቱ ዘውድ ኣምበረዮ ናነኖ ነየና ነየና ነየ ለለየ ነየ ለለየ ነነዮ ነየና ነየና ነየ ለለየ ደይትውነይ ሃመ ጓስነት ገብቲ ጎሸ ነየና ነየና ነየ ቃታ ሽምጥና ውላድ ባታሻ ወይ ኣነ ናነየ ነዋህ ዘንግለ ዶና መዐሻዮ ነየና ነየና ነየ መኾን ዓድኺ ኣናናይ ናናይ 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 ምስል መንገሻዮ ነየና ነየና ነየ ኣናናየ ናነዮ ናነይ እና ዋላ ይርኻ ኣሎ ከምዚ ዓይነት። ጉማየ ልገርም እንትን እዩ እኒኦ፣ ልገርም ጣዕምና ሙዚቃ። ሓደ ሓደ ግዜ ላብ ምንፋቕ የብለካ፣ ናብ ምፍቓዕ። ሓደ ሓደ ግዜ በቃ ልቑስቁስ ስምዒት ብዙሕ እዩ። ጉማየ ትብሎ ጓሳ ከፍቲ ብሓቂ ትግረም ኢኻ። እንስሳት እውን ይስሕብ እዩ ዝበሃል። ካብ ጓስነት ድዩ ጀሚርዎ ጉማየ ምባል ኣሸናፊ ግደይ? እቲ ዋላ ብኣይድል ዋላ እቲ ፍልጠትኻ ማዕብሎ ወይ ለለ ሃም ትደርፍ እርግጠኛ ኮን እምበይ፣ እንግዲህ ቅድም ኢሉ ዝመፀ ተውህቦ ስለ ዝኾነ ኣብ ጓስነት ድዩ ጀሚርዎ? ኣብ ጓሳ ከፍቲ ድዩ? ኣኦርና ድዩ? ያው ጉማየ ኣነ ዝጀመርኩሉ ጓስነት ጓስና ንሕና ካብ ኣጣሊ ጀምሩ ከፍቲ፣ በብግዜኡ ኣግማል ትጓሲ ኢኻ። ኣብ ኣጣል ጀምርና፣ ጉማየ ትብል ኢኻ። ኣብ ሕና ኣከባቢ ጉማየ ጥራሕ ይኾነ ይድኖ። ኣዳሬ ይበሃል። ኣዳሬ? ኣዎ። እንታይ ማለት እዩ? ኣዳሬ ማለት ኣምሓርኛ ድድረፍ ደርፊ እዩ። ቢቱ ኣምሓርኛ እዩ። ማሕበረሰብና ድጫወቶ ኣዳሬ ይበሃል። ሳዕስዒት ለኣምሓርኛ። እዎ፣ ኣምሓርኛ። ደሪፍካ እኒአኻ እንደውም ድሓረ ነውግዐሉ ኢና እምበይ። እሱ እንሆ፣ ገዳይ ማማያ። ገዳይ እንሆ፣ ማማያ። ሁራ እንሆ፣ ቀረርቶ ኢለለ ጃሎ ድበሃል እንሆ። ካብኡ ጉማየ እንሆ። እና ጨርጨር ኣከባቢ ብዙ ኩሉ እዩ ትዳሕዙ ደርፉ ኩሉ ማለት እዩ። እዚ ኩሉ ኢኻ ሕዝኻ ትኸድ። ካብኡ ጉማየ፣ ኣብ በረኻ ትደርፎ ሁራይ ትደርፊ። ኣዳሬና ጉማየ ጃሎ ትደርፍ ትኽእል ኢኻ። ኣዳሬ? እዎ። ኣዳሬ ግን ምስዕሳዕ ኣየድልዩ ድዩ ኣምሓርኛ ምትለ ስለ እኒአዎ? ጉማየ ኸዚ ሃምዚ ሃምዚ ለኻ ምናምን ንውዓል ኣለዎ፣ ጽቃ ኣለዎ። ኣዳሬ ለ ብሕትኻ ፍቕሪ መግለጺ፣ በቃ ብሶትኻ ናብ ውሽጥኻ ናብ ሕራሮት ለመውፅኢ ምናምን ትጥቀመሉ ኢኻ። ዋላ በረኻ ብሕትኻ ኮፍ ኢኻ ማለት እዩ። እዎ። እና ምስ ሰብ እንድሕር ኮንካ፣ በቃ ተኣኪብካ ውዝዋዜ ካድለ እዩ። ስዕስዕ ኣለኻ። እዎ፣ እሱ ኩሉ ነገር ካድለ እዩ። ብሕትኻ ለ ግን ብጣዕሚ ገራሚ ዝኾነ ስምዒት ድንህዎ ሓደ ና ራያና ባህሊ መግለጺ ደርፊ እዋ። እና ጉማየ ካብኡ እዩ ድጅመር። ካብ ህፃን ኮይንካ ኣጣሊ ከፍቲ ኣብ ትጓስየሉ ብሕትኻ፣ ዋላ ፍቕርታት ተኣናግድ ኣለኻ ግዜ፣ ዋላ ብዙሕ ነገራት በቃ ክንዲ ኩሉ ነገር ዝገልጽ ኣለኻ። ጉማየ መግለጺ ኩሉ ነገር እዩ። ንሕና ማለት እዩ። እና ካብኡ እዩ ድጅመር፣ ካብ ኣሽዑ ደራፊ ትኾን ትኽእል ኢኻ ልበለካ ሰብ ነይሩ ማለት ሃምዚ፣ ትግመት ዶ ነይርካ ማለት እየ? ግን ናይ ጥርጣሬ ነበረ። ቀደም ንሃለ ኩሉ ደራፊ ስለ ዝነበረ፣ ብዙሕ ደራፊ ስለ ዝነበረ፣ ካብኣታቶም ስለ ደይሓሽ ዝነበርኩ ብደርፊ ኣብ ሁራ ትብል ለና፣ ታእስሙ ለና፣ ዳምሳ ኣነ መዓረር ደርፉ ነበሮ። ስለዚ ውፅእ ኢልካ ስለ የበልካ፣ ብዙሕ እውን ሃም ዓይነት ክእለት ለለዎም ሰባት ስለ ዝነበሩ፣ ላብዚ ላብ ቅድሚት መፂኻ ሃምስ ዘድፍኻ ኢሉ ገመተካ ብዙሕ ኣይነበረ እዩ። እዎ፣ ውሽጠይ ጥራሕ እዩ ዝፀውየኒ። ውሽጥኻ ግን ፀውየካ ነይሩ። ባዕለይ እንትን ስለ ልብል፣ ዋላ ሃይ ስኩል ምስ ኣነ ተምሃሮ ቆልዑ ኣይፈልጡን እዩ ብስሩ። ብዝኾነ ታይም ትወፅእ ኣለኹ፣ እንዴ ኣሸናፊ ምናምን እንደበሉ ማለት እዩ። ኣይጥርጠር እዩ ዝነበርኩ ሸዓቱ። እና ማምዚ እዩ። ገድ ፍቕሪ ሰላም መሻምታ። ሌላ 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 ይግባያ ኣሻገታ ተፍሪ ቆላሕታ ድራማ ከመይ እዩ? ኡርና ልምልከት፣ ተመልከትና እውን ኡርና እንታይ እዩ ከይብሉ፣ ብዛዕባ ኡርና እውን ትነግረና ኢኻ። ግን ኣብ ናይ ኡርና ወፂእኻ፣ ባህሊ ኣብ ምዕቃብ፣ ታሪክ ኣብ ምስናድ እውን ዝሰራሕካ እኒኦ እሞ፣ ኣብ ድራማ እውን ዲኻ ትንቀሳቐስ ኣለኻ ኮይንካ? ኣብቲ ኡርና ስለ ዝረኣኹካ እየ ኣብቲ ምስሊ። ኡርና ለታ እዩ ልብል ተመልከትና እንተትገልፀለይ ደስ ይብለኒ። ያው ኡርና ማለት፣ ኣብ ራያ ኣከባቢ ኣብና፣ ሓጋይ ኣብ ዝኾነሉ ግዜ ሳዕሪ ዳ ድንህዎ ቦታ፣ ሓደ ጓሳ ወይ ለለ ጓሶት ተኣክቦ ብሓደ ዳብ እቲ ሳዕሪ ድንህዎ ቦታ ጥሪቶም ኩሎም ኣክቦ ዳኡ ኮይዶም ኣብኡ ሰፍሮም ወርሒ ክልተ ወርሒ ለ ክጸንሑ ይኽእሉ እዮም። ዝጸንሕዋ ግዜ ኡርና ትበሃል። ኡርና ማለት ዝኾነ ፀሓይ ትኾን ተሎ ሓጋይ ወይ ለለ ከፍቲ ዝበልዐኦ ኣብ ቀረባ ለየለ ትኾን ተሎ ላብ እኒእዎ ከባቢ ከይድኻ ግዜያዊ ዝኾነ ግዜያዊ ዝኾነ ጸንሕ ግዜ ምሒፍኻ ምምጻእ፣ ከፍትኻ ጥሪትኻ ሒዝካ ካብ ጥሜት ካብ ኣሽሙ ተኸላኸልካ ምምጻእ ማለት እዩ። እዎ። እና ኣብቲ ኡርና ብዙሕ ነገር፣ ብዙሕ ትምህርቲ ትመሃረሉ፣ ብዙሕ ፍቕሪ ትሓልፈሉ፣ ጽንዓት ትመሃረሉ፣ ጥንካሬ ተርእየሉ፣ ብዙሕ ነገር ትፈትንካ ትሓልፈሉ ቁሪ ይህሉ እዩ። ዝናብ ክዘንብ ክኽእል እዩ። ጅግንነት እንስሳ ክህሉ እዩ። ኣብ በረኻ ትሓድር፣ ዝናብ ክህሉ እዩ፣ ኣራዊት ክህሉ እዩ። ኩሉ ኣሸንፍካ ትወፅአሉ፣ ብዙሕ ነገር ትመሃረሉ እዩ ኡርና። ደቂ ኣንስትዮ ይኸዳ ድየን ኡርና? ኡርና ደቂ ኣንስትዮ ኣይኸዳ። ኣይኸዳ። ኡርና ደቂ ኣንስትዮ ብስሩ ኣይሓሰብ እዩ፣ ኣይኸዳ። እና ኣብ ሸዓቱ እዛ ብርኩታ ሓንቲ ለሃለየት፣ ካርፎላ ሓንቲ ለሃለየት፣ ተኻፍልካ ኢኻ ትበልዐሉ። ጓሳ ኣብኡ ተኣክቡ፣ ነንባዕሉ ጋሪ እንሀዎ፣ ናብ ባዕሉ ናብ ከፍቲ ጋሪ እንሀዎ፣ ኣብ ጎሮ ዝገበረ ምሸት ሓዊ ማጋርያ ላንደደ፣ ተኣክብካ፣ ብዙርያኡ ጉማየ ላተባሃለሉ ድምሸይ፣ ማስራ፣ ብሓደ ኢኻ ማስራ ላትማሰርካ፣ ከምዚ ኣነ ይሰቲ ድኡ ይህቡ፣ እሱ ላዞረ፣ እና ፍቕሪ ምሕዝነት ተዓብየሉ ብዙሕ ነገር ትመሃረሉ እዩ ኡርና። ካብ ቋንቋ ትግርኛ ወፂእኻ ኣብ ቋንቋ ኣምሓርኛ እውን ደርፊ ጎበዝ ኢኻ። ኣብዚኣ ንሪኣ ኣለና። ራያየ ትብል ደርፊ ብክሊፕ እውን ሰሪሕካ ኢኻ እሞ፣ ሃመይ እዩ ኣምሓርኛ ክሊፕ ብደንቢ እዩ ብፅሩይ ሰሪሕካዮ ኢኻ እሞ፣ ብሃገር ደረጃ ተበፃሒ ንምግባር ትደርፊ ድዩ? ያው ኣብ ራያ ኣከባቢ ይደግም ብዙሕ ቋንቋ ኣሎ። ኣብ ራያ ኣከባቢ ብዙሕ ቋንቋ ኣሎ። ዓፋርኛ ድናገሩ ራየቶት እኒና እዮም። ኣብ ከባቢ ዶሎ ባግዒ ኣከባቢ ዋራ ኣባየ? ዶሎ ባግዒ ኣከባቢ፣ ዶሎ ባግዒ። ዶሎ ባግዒ። ኣብ ጨርጨሪ ኣብ ኩኩፍቶይ ማእኸል ነው። ምስ ማንም ደይዋሰን ማለት ኣገውኛ ድናገሩ ማሕበረሰብ ኣብ ራያ ውሽጢ ነው። ብዛታ ኣከባቢ ድንሆይ ኣብ ራያ ውሽጢ ኮይኖም መፀውዖም ራያ ኮይኑ፣ ኣገውኛ ድናገሩ፣ ኦሮምኛ ድናገሩ ኣብ ዋራ ኣባየ ኣከባቢ ድንሆይ ኣከባቢ ድንሆይ ማለት እዩ። ኣብ ሕና ኣከባቢ ኣምሓርኛ ድዝረብ ነው። ኣምሓርኛ ድዝረብ። ብዙሕ ና ኩሉ ስብስብ ማለት ትኽእል ኢኻ። በቃ ኣብ ራያ ተኣክቡ ድነብር ማሕበረሰብ እዩ ድኖ። ኩሉ ማሕበረሰብ ተፋትዩ ሓደ ኮይኑ ድነብር እዩ። ብዚ ኣይበኣስ እዩ። ለዚ ንምትእስሳር ዲኻ ብኣምሓርኛ ብጌርካ ቆንጆ ደርፊ ዮሃና። እና ኣርት ገደብ የብሉ። በነገራችን ላይ እንግሊዝኛ ምስራሕ እዳለኹ ዓርሱ። ትደለኻ? ደስ ክብል። እዚ ኣከዳድናኻ ብና ትግርኛ ከምዚ ብና ራይኛ ኮይኑ እንግሊዝኛ ተፋልጥ ብደንቢ ማለት እዩ። ብራያ ኣከዳድና ኮይነ ኣነ እንግሊዝኛ ምድራፍ እንድሕር ድኽእል ኮይነ ክደርፍ ናይ የትኛውም ቋንቋ ምድራፍ እዳለኹ እና ካብኡ ኣንጻር ለዩ ካብኡ ላ ኣብ ሕና ድማ ማሕበረሰብ ኣምሓርኛ ተናጋሪ ማሕበረሰብ ኣሎ። ድኡለ ክብድ ምባል ማለት ተበፃሒ ንምግባር። ፈተይቲ ኣድነቕቲ ኣብ ኣከባቢ ዳኣታቶም ለ እንካትኩም ድምባል ማሕበረሰበይ ድምፍላጥ፣ ኣብ ሓድነት ክህልዮ ኣብ ምግባር እየ ዝሰርሕክዎ ስራሕ። ብጣዕሚ ጽቡቕ እዩ። ሕዚ ኣብ ቀረባ እዋን እውን ሓንቲ ነፀላ ዜማ መሪቕካ ኢኻ። እስኪ ስለሳ ከመይ ነይሩ? እታ ደርፊ እንታይ ትገልጽ እያ? ያው እዛ ናይ ሕዚ ደርፊ ምኻር ጓሳ ከፍቲ ትብል። ምኻር? ጓሳ ከፍቲ። ጓሳ ከፍቲ። ኣጋጣሚ ሰለስተ ሙዚቃ ድምራቕ እዩ እቲ ሓሳበይ ድነበረ። ሓንቲ ራያ፣ ካልኣይ ዋርዕለ ትብል እና ፍቕሪ ደርፊ። ብዝኾነ ሽግር ኣይትመረቕ ክልተ ናይ ወፃይ። ምኻር ጓሳ ከፍቲ ግን እንደማንም ትጓየ ትምረቕ ገብረያ ትማሊ ሕዳር 13 14 ማለት እዩ። ኣብዛ ኣብ ኣዲስ ኣበባ እየ ዝገበርክዎ። ሃመይ ነይሩ ተቐባልነቱ? ብጣዕሚ ቆንጆ። ሕዚ የለዋኽዋ ዝሮ ኣብዚ ሰለስተ ኣርባዕተ መዓልቲ ኮይኑ ኣሎ ካብ ትላቐት እኳ። ኣብኡ ኮመንት ኣንብብ ኣለኹ ላረኹ። ብጣዕሚ፣ ብጣዕሚ በቃ። ክሊፕ ለ ሰሪሕካ ኣለኻ? ክሊፕ ኣይሰራሕኩለይ። ገና? ብፎቶ። ላይሪክስ እንሆ ብግጥሙ ላተፀሓፈ ፎቶ ካደውሉ ናብኡ እንትን እየ ዝሰራሕክዋ። ግዜ ለ ስለ ደይነበረኒ እንደገና ክፍለ ሃገር ራያ ተመለስካ ቪድዮ መሳርሕኻ ንምምላስ ምናምን ሓደ ሓደ ሽግራት ለ ስለ ድንሆዩ ምስራሕ ኣይከኣልኩይ። እና ምኽሪ ጓሳ ከፍቲ ድብል ብጣዕሚ ዓብዪ ታሪኻዊ ዝኾነ ስራሕ። ራየቶት በቃ ብጓስነት ደይሓለፈ ራየታ የለይ። ብሕሳብ ኣብ ኣቦ ገረባት ክህሉ ይኽእል እዩ። ናይ ሃይማኖት ኣቦታት ኮይኖም ክኽእሉ፣ በፅሖም ክኾኑ ክኽእሉ እዮም። ዋላ ፕሮፌሰራት፣ የትም ቦታ፣ የትም ኣውሮፓ ለ፣ ኣሜሪካ ለ፣ ኩሉ ድኸደ ክህሉ እዩ ራየታይ፣ ግን ብጓስነት እዩ ድሓልፍ ኩሉ። ድበዝሕ ደርጋ 90 ፐርሰንት ራየታይ ብጓስነት እዩ ድሓልፎ። እዚ ናጓሳ ፍቕሪ ዳጠዓዓመ ሰብ ክማኸር፣ ሓደ ክኾን፣ ብሕዚ ሰዓት ንእሽተይ ውልዋን ኣብ ራያ ኣከባቢ ኣብ ክልተ ኣብ ሰለስተ ተኻፍልካ፣ ንእሽተይ ዘይኮኑ ኩነታት እዩ ድንሆና። እቲ ሓድነት ንምምፃእ፣ ሓድነት ምዃኑ ኣዋፃኢ እውን ኣብቲ ደርፊ ርኢ ኣለኹ። ያው፣ እና ምኸር ምኸር ኣብ እግሪ ዳዕሮ ድድመፀ ኩሉ ኣይትፅሮ፣ ጓሳ ከፍቲ በዓል ፅሮ፣ በዓል ፈረሮ፣ እዚ እዩ ሓሳቡ። በቃ ተኣክቡ ካብ እያንዳንዱ እዞም ዝፅውዖ ኣለኹዎም ቃላት ምናልባት ኣብ ፅሑፍ እኳ ኣፀሓፉ ኣብ ግጥሚ ግን ኣይፍለጡ እዩ። ለምሳሌ ቦታታት ትፅውዕ ኣለኻ፣ ንስኻ ትፈልጦ እዮም ቦታ፣ ኣነ ኣይፈልጦም እዩ። ኣነ ዝፈልጦም ቦታ እሱ ንምፍላጥ እውን ከይድካ ኢኻ። ንምፍላጥ ኣብ እያንዳንዱ እና ቁርና መስፈሪ ቦታታት ኩሎም ማለት ዋላ ኣይኸኣል ኣነ ድፈልጦም ሓደ ሓደ ሪሰርች ገብረ ዳግነኽዎም እና ቁርና ቦታታት ብምፅዋዕ ዳብ ሓደ ተኣክቡ በቃ ስለ ዓዱ እህን ምህን ብሎ ሓድነቱ ካጽንዕ ሃም ድነዎ፣ ሓደ ኮይኑ ድፍቕሪ ክዝምር ሃም ድነዎ። ልዕሊ ማንም ሓድነት እዩ። ድዚ ክገልጸለ ይብለል ዝሰራሕኽዎ እና። ኣብኡ ኣድሓሒዝካ ናይ ሰላም ጥቕሙ እንተትነግረኒ ደስ ይብለኒ። ልሙዚቃ እውን ሃስይዎ እዩ ዝኸውን እቲ ስእነት ሰላም እሞ፣ ዋጋ ሰላም እስኪ ብሙዚቀኛ ኣሸናፊ ጊደይ ብኸመይ ይግለጽ? ተን ደርፍታትካ እውን ኣብኡ ኣብ ሓድነት፣ ኣብ ባህላ ምፍላጥ፣ ሓድነት ኣብ ምፍጣር፣ ምስ ኩሉ ብሄር ብሄረሰብ ተኻኢልካ ኣብ ምንባር፣ ሰብ ሰብ ምዃኑ ዝገልጹ ኣለዉ እሞ፣ እስኪ ብቃልካ ይስምዕዎ ተመልከትና። ያው ዋጋ ሰላም ምንም እዩ ደይብሉ። ሰላም ድትምነልና ወይ ሰላም ብዚ መንገዲ ትገልጾ ይኻብኻ ኣይከኣል እዩ። ሰላም ማለት ከብድ እዩ። ሰላም ትህልዩ ኣሎ ኩሉ ነገር እንሆ ማለት ይከኣል ኣሎና። ሰላም እንድሕር የለ፣ ኸዚ በጽሕና ይንህና ግዜ ሰላም ብደይ ምህላው ብዙሕ ከፍተታት፣ ብዙሕ ኪሳራታት ኣጋጥሙና ኣሎ። እና ዋጋ ሰላም እዚኡ ክበሃል ኣይኽእል እዩ። ካብኡ ለለ ሰባት ትበሃልና፣ ጦርነት፣ ከም ኢትዮጵያ ሙሉእ ጦርነታት ተኣናግዱ እንዶ ኩሉ እያንዳንዱ ማሕበረሰብ ዲያንኳሕኳሕ ዓዲ የለ እዚ ጦርነት እዚ ማለት እዩ። ኣብ ጭንቂ ግዜ፣ በተለይ ኣብ ሕና ኣከባቢ ድነበረ ጦርነት፣ ምስ ካሕካሐ ኣብ ቅድመኻ፣ ዝከብድ ሞፁ ሰብ ላቐተለ። በቃ ባየናይ ሰዓት ኣበይ መን ሃም ድሞተ ኣብ ደይ ትፈልጠሉ ሰዓት ኮይንካ ተስፋ ትቆርጽ ኢኻ። ጭንቂ ኣብ ድኾነ ግዜ ማለት እዩ። እና ድፈጣር ደይቲ ምህለሎ ነገር የለ ሸዓቱ። ድፈጣር ደይቲ ኣትዮ ቃል የለይ። በቃ ለምሳሌ 50 ዓመት ሰላም ነብርኻይ፣ ሓንቲ መዓልቲ ትረብሽኻይ፣ በቃ ብጣዕሚ እዩ ዝግንነካ። ንሓንቲ መዓልቲ ረብሻ ብጣዕሚ ከቢድ እዩ። እና ና ሰላም ዋጋስ እወ። ከቢድ እዩ። ክትጭነቕ ተለኻ ኢኻ ትፈልጦ እዩ። ትፈልጦ በቃ። ሓንቲ መዓልቲ እንድሕር ጨንቕካ፣ እዛ 50 ዓመት ድሓለፍካዮ ዜሮ እዩ። ልክ ሰላም ስለ ድነበረ ኣያስተማቐርካዮ። ስለዚ ናይ ሰላም ዋጋስ ከቢድ እዩ እዩ። ከቢድ እዩ በቃ። እና ኣብ ጭንቂ ግዜ ድነበርና ሰባት ብዙሕ ነገር ላርና ነበርና። ሕዚ ሰላም ብድኾነ ለለ ንእሽተይ ና ሰላማዊ ዋላ ኣጥዑዩ ሰላማዊ ይኹን ንእሽተይ በቃ ሽኻ እኳ ንእሽተይ ብድና እዛ እውን ንጠቐመላ። እዚኣ ክንዕቅብ ኢለ ኣለና እዩ። እወ። ደጊምና ላፍትል ነበረ ተኣሽሙ ለለይ ምእታይ። ከይምለስ ሓድነት ኣድልዩ ኣሎ። ምምኽኻር ኣድልዩ ኣሎ። በቃ ልዕሊ ማንም ሓድነት እዩ። እህን ምህን ማለት እዩ። ብሶሻል ሚድያ ብዙሕ ነገር ረእዩ ኣሎ። ምፅርራፍ፣ ብዙሕ ነገር ረእዩ ኣሎ። እዚ ኩሉ ተይኮነ ትጋንኻ ዳብ ሓደ ትመፅአሉ መንገዲ እንታይ እዩ? ኣማራጭኻ ሰላም ዳብ ድኾነሉ፣ ትኸሰረ ክሳራ ትኻስሩ፣ ኣማራጭኻ ግን ዳብ ሰላም ድወስደና ነገር እንታይ እዩ? ክታምፅእ እኒአካ። ኣብ ድብል፣ እየ ክሰርሕ ለልዳሊ፣ ከምኡ እዩ። ና ሰላም እንታይ ስሙ ከብድ እዩ። ስለዚ ሰላምና ንሓሊ እዩ። ኣዎ። ብጣዕሚ ፅቡቕ፣ ሰላም ተሃልዩ እዩ። መናእሰይ ህፃናት ክዓብዩ፣ መናእሰይ ሰሪሖም ክብልፅጉ፣ ዓበይቲ እውን እፎ ኢሎም ክዓርፉ ዝኽእሉ እሞ፣ እዚ መልእኽቲ እዚ ኩልና ንወስድ ኢና ማለት እዩ። ናብ ፍቕሪ ድርፊ እኒአካ ዶ? ካብተን ኣርባዕተ? ኖ፣ የብለይ። ካልእ ዳጭኖ ነገር፣ ቅድሚት ለሃብካዮ። እወ። ናይ ዓዲ ጉዳይ ልዕሊ ኩሉ እዩ። እዚ ኣምዱላህኪ ልዕሊ ድጓልታ ኣንስተይቲ ታፍቅሮ ፍቕሪ፣ ዓዲ ዓዲ እናካ ፍቕሪ ከብድ እዩ። ናብ ፍቕሪ ደርፊ ከይደርፍ ትገበሩኒ፣ ነገራት እኒሀ። ሓደ፣ ናብ መጀመርያ ስራሕ እዛ ህማ ወልኒ ትብላ፣ ብፍቕሪ እያ ነበራ፣ ናብ ፍቕሪ እያ ነበራ። ህማ በልኒ ኢሉ ነበረ። ድሓር እዛ ጦርነት፣ እዛ ሰላም ምስ ሰኣን ዝረኣኻያ፣ ህማ በሉኒ። ህማ በሉኒ፣ ዳብ ቀይርካያ። ቀይሮ ይራ፣ ህማ በልኒ እዩ። እዛ ቆልዓ ኣብ ቅድሚ ኣይገብረ፣ ህማ በልኒ፣ ኣዳምፅኒ። ኣፈጣጥራኽስ እዚ እዩ። ድነዎ እንታይ እዩ ምሽጥሩ? ህማ በልኒ ምናምን ድገልጽ ነበረ። ድሓር ግን ሃም ሓሰኹ ዓዲ በቃ ድኾነ ኣብ ችግር እነህና ክፍለጥ እንህዎ ቅድሚ ፍቕሪ ብዙሕ በቃ ኣብ ራያ ኣከባቢ ኣሕዋተይ እኒሁ ኣርቲስታት ብዙሕ ግዜ ኣብ ፍቕሪ ሰርሖም እኒሁ። ኣብ ዓዲ ፎከስ ሰርሖም እኒሁ። በርግጥ ግን ድበዝሕ ኣብ ፍቕሪ እዮም ዝሰርሑለይ። እና ፍልይ ድማለት ለ ዳድሊ ኢለ ኣብ ዓዲ ምስራሕ ምዃኑ ብድፈለጥኹ እህማ በሉኒ ይብለ። በቃ ዳብ ብዙሓት ክባጻሕ ዝሰርሐኽዎ ስራሕ እዋ። ጽቡቕ። ኣብ ናይ ባህሊ ትግርኛ ኣብ ምዕባይ፣ በተለይ ኣብ ትግራይ ኣብ ራያ ለሎ ባህሊ ኣብ ምዕባይ ብደንቢ ላስራሕካ ኢኻ ትግነ እሞ፣ ሕዚ ለለ፣ ናብ ዘመናዊ ደርፊ፣ ካብዚ ናይ ባህላዊ ክዳን ውፅእ ኢልካ ብዘመናዊ ደርፊ፣ ብዘመናዊ ትሕዝቶኻ ናብ ምምፃእ ሓሳብ እኒአካ ዶ ይኸውን? ያው፣ ሃም ኣነ ሓሳቡ እንሆ እዩ። በርግጥ ገና፣ ደርፊ ቅድሚ ምጅማረይ ግጥምና ዜማ ላሰርሖ ከይዱ መፅኦ። ድማንም ሰብ ኣይሃብኩ። ለሰብ ልሃብ ከምፂኻ? ኖ፣ ኣነ ድባዕለይ ስለ ደይተኣማመነሉ፣ ድባዕለይ ጥራሕ እየ፣ ኣነ ድባዕለይ እየ ደኣምኖ ደኣ፣ ድማንም ሰብ ኣነ ካርኢ፣ ዳጋጥመኒ እንታይ ስሙ እንታይ እሞ ሞከር ንባዕልኻ ላገርካ ኢኻ መፂኻ ማለት እዩ። በቃ ንባዕለይ ድሞክር እታ ካልእ እሞ ሰብ ይምሃር። ሙከርኡ ተሳኺዕ ዶ? ሕዚ ልምሃር ትዘጋጀ ኣለኻ ዲኻ? ሕዚ ብዙሕ በነኹ ዶ ብዙሕ ኣብዚ ድሕሪ ፅቡቕ እዩ። ኣብ ባዕልኻ ትምክሮም ነገራት ፈትዮም እየ። ያው ኩሉ ኣብ ባዕልኻ ኢኻ ትፍትን እና ዘመናዊ ሙዚቃ ድምስራሕ፣ ዘመናዊ ብኣርት ዙርያ ድምስራሕ ኩሉ ዝግጁ እየ ኣነ። ኸዚ ልሃምቲ ዓንተ ወደኽኪ ምስራሕ ኣብ ድግበአኒ ቦታ ላሰራሕኹ ድነኹ ካብ ሕዚ ጎና ጎኒ ኣብ ዓዲ ትሰርሑ ኣብ ዓዲ ዳ ዓዲ ብፍቕሪ ብፍቕሪ ካብኡ ዘመናዊ ኢለ ክሰርሕ ዝግጁነት ይወደ። ኣብ ቁሩብ ኣልበም ሓስብ ኣለኹ። ኣብቲ ኣልበም ዘመናዊ ክህሉ እዮም። ጥራሕ ናብ ባህሊ ተይኮነ ናብ ባህሊ ሃምዲ እንሆ ኮይኑ ለለ ሓደ ሓደ ዘመናዊ ብካልእ ቋንቋ ክኸውን ክኽእል እዩ። ኦረዲ ኣብ ሓሳብ ስለ ዘለና ሕዚ እሳቶም ለ ክህሉ እዮም ዘመናዊ ለ ክሰርሕ እየ ዝሓስብ ኣለኹ። ኣብ መወዳእታ ኣነ ሕቶታት ኢለ ወዳእኹ እየ። ኣብ መወዳእታ ክቐርብ የብሉ ትብሎ ነገር እንተሃልዩ? ያው ክቐርብ ዘይግብኦም ነገር ድብሎም ያው ኩሉ ማሕበረሰብ ብሰላም ምዝማር ከም ድንሃዎ በቃ ኣብ ስራሕቱ ብደንብ ክሰርሕ ከም ድንሃዎ እየ ድኣምን። በተለይ ኣብ ራያ ድንሃዮ ኣርቲስታት ኣሕዋትና ብደንብ ንሰርሕ እነህና ገና ይሰርሕናይ ብደንብ ሰርሕና ኣብ ኣርቶ ዓለም ዕዉታት ምንተ ንኾን ብዝሰርሕናዮ ብዝለፍዕናሉ በቃ ናግንዮ ድግበአና ኩሉ ክንድዳኸምናዮ መንተ ናግኒ ድኻም ኣድልዩ ኣሎ፣ ስራሕ ብደንቢ ምስራሕ ኣድልዩ ኣሎ ብለ ድኣምን። ኩልና በነገራችን ላይ ኣብ ደርፊ ዓለም ብጣዕሚ እዩ በቃ ካብ ትርፉ ኪሳራዊ እዩ ድበዝሕ። ኣመይ ኣብ ኣርት ለምሳሌ ሰርሕኻ ብዩቲዩብ ኣብ ዝፀዓንካሉ ግዜ ብዙሕ ድረአ ኣይኮነ እቲ ስራሕቲ ማንም ሰብ ድከታተሎ ኣይኮነ። ምክንያቱ እንታይ እዩ? ናይቲ ዘመናዊነት ናይቲ ዲጂታል ዓለም ዶ ይኸውን? መብዛሕትኡ ናብ ቲክቶክ ናብ ሓፂር ነገር ስለ ድህብ ዶ ይኾን? ሕዚ እሱ ለ ንእሽተይ ተፅዕኖ ፈጥሩ ራ ኮይኑ ኸዚ ለለ AI ድበሃል ባዕሉ ገጣሚ ባዕሉ ዘያሚ። እወ ኣርቲፊሻል ኢንተለጀንት መፁ ኣሎ እዩ። ፈተና ዶ መፅኡ? እወ ኣርቲስት ፈተና እዩ እሱ። በቃ ደራፊ ልከየግኒ ልከያድሊ ይኽእል ማለት እዩ። እወ ዝኾነ ታይም ኣብ ክብፅሕ ክኽእል እዩ። ለናየ ሞያ ለ እዩ ባይ ዘ ወይ ፈተና መፂኡ ሕዚ። እወ ባዕላ ተኣኸለ እዩ እና ብAI የን ጋዜጠኛታት ልኾን ኣለዋና። እወ ብዙሕ ነገር የርለና ሕዚ ቴክኖሎጂ ብጣዕሚ ዓብዩ። ግን ክንኽተሎ ይግበአና ይሱ ዕቤት ምዃኑ ሓይሊ ሰብ ግዜ ለቐንሰና ኮ ኢልካ ድሎ ንሓደ ድርጅት ንኣብነት ልዝናይና ድርጅት AI እንድሕር ተንብበሉ ወይ ሃምዚ ገይራ ሆስት ትገብረሉ ጋዜጠኛ እንድሕግን እዩ ባዕሉ እንድሕን ፈጢሩ ለኣየል ምንታይ ደሞዝ ይኸፍለኒ ኣትራፊ ኢሉ ኾን ለዚ ድርጅት እዚ ከመይ እዩ መጨረሽኡ? ያው ንኽተሎ ድግበአና እኖ ሃምዚ ስራሕና ደቃለልና እንድሕ ኮይኑ ንኽተሎ ኢና ዳ ጥፋእቲ ድወስደና ለለን ነው ደይኾኑ በቃ ምስልታት ትሕር ኣለና ሕዚ ኣርቲፊሻል ኢንቴሊጀንት በቃ ደይትገበሩ ግን ኣምሲሎም በቃ እሽሉ ኮይኑ ይድረአየካ ኣሎ። ሓሶት ዜናታት ሓሶት ቅንብራት ኩሉ ነገር ነው። ለምሳሌ ደኣኹ በቃ ሳምፕል ካብ ኣኹ ፎቶ ክጥራሕ ክወስድ ልኽእልና ብዙሕ ነገር ሓቂ ዳምስሉ ሓቂ ዳምስሉ ድንኽተሎም እንሀዩ ዳፅልኡ ለለ ስለ ድንሀዩ እሳቶም ላወደቕና ለ ድውሰድ ላወሰድና ተኸድና ይደሐሸ እና ኣብ ዝደርፊ ዓለም ኣትራፋ ይኾነ ድሎ ክክድኡ እዩ። ደርፊ ይደርፍ ሓደ ሰብ ዳቦ ብጣዕሚ ብዙሕ ኪሳራ ክስሩ ይደርፍ ድሕሮ ግን ኣብ ዩቲዩብ ኣትዩ ዜሮ በቃ ኣያግኒ እና ኩልና መጀመርያ ምስራሕ ኣብ ድንህና እንድሕር ፈልጥና ኣትራፊ ኢና። ስለዚ መፍትሒ እንታይ ይኾንሽ? ብደንቢ እንታይ እዩ ኦዲየንስኻ እንታይ እዩ ድዳልዩ ኣሎ እዩ ዋናው። ኦዲየንስ ክሕዘለ ይኽእል ነገር እንታይ እዩ? ህዝቡ እንታይ እዩ ምስቲ ግዜ ድዳልዩ? ልኸድ። ህዝቡ እንታይ እዩ ድዳልዩ ኣሎ? ኦዲየንስ እንታይ እዩ ድዳልዩ? ብሕዚ ሰዓት ዳዳልዮ ነገር እንታይ እዩ? ኣብኡ ፎከስ ገብርካ እንድሕር ሰሪሕካ እንዴት ይልወጠሉ መንገዲ ኣይህሊ እና እዚአ ክብል ድላሊ። ስጋትካ ግን ብምንታይ ትፈትሖ ኢኻ? ሕዚ ኣነ እንድሕር AI ጋዜጠኛታት መፅኤን ናብ ንግዲ ክኣቱ እየ ኢለ ኢለ ዓዝብ እታ ካልኣይቲ እኒአትኒ ድሌቲ ተቆሪሳ እያ። ኣሸናፊ AI ደረፍቲ እንድሕር መፅኦም እንታይ ይገብር? ያው ግዛዕ እዩ። ካልኣይ ባቕምጥ ካልኣይ ድየ እንትን። AI እወ ትኽክል እዩ። AI እንድሕር መፁ ካልእ ሞያ እንታይ እኒአዎ ማለት እየ? ወላ ዳ ኣሸናፊ እኮ እዩ ድወስዶ AI። AI ሃመይ ይገብር? ኣሸናፊ ድምፃዊ ኣሸናፊ ግደይ መን ድኾን ድኾነ ደርፊ ከለ ምስልኻ ከለ ድምፅኻ ወሲዱ እወ ድምፅኻ ወሲዱ ድኣምጥ ኣለኻ። ሕና ኣብ ስቴጅ ኢና ንጫወት። እሺ። ህዝቢ ኣብ ተኣክበሉ ኮንሰርት ኣብ ቅድሚ ህዝቢ ወፅና ትናገር AI ዶ ይገብሮ እዚ። እሺ፣ ካልእ እንታይ ሞያ እኒአዎ ግን ሀዚ ኣብ መድረክ ከጊ ደርፊ እዩ። ኦኬ። እምበይ ካልኣይ ተሰጦ እንታይ ኣለካ ማለት እየ። ካልእ ተስጦ ደኣ፣ መማረፂ ተቐምጦ ማለት ንግዲ እየ። ትነግር ትኽእል ኢኻ። እምበር ትምሃርናዮ ሞያ ተቆፂርና ንሰርሕ። ብዙሕ ነገር ምግባር ትኽእል ኢኻ። እንግዲህ። ስለዚ ኣማራፂ እኒአኒ እዩ። ብዙሕ በዓል ብዙሕ ሞያ እየ እዩ። እወ፣ ካብኡ ለለ AI ዳወድቆ ዓይነት ሰብ ከይኮን ክፅዕር እየ። ማለት ንኣሸናፊ ተወዳዳሪ ክትኮን ኢኻ ምስ ቴክኖሎጂ። ግዴታ በቃ ምስ ቴክኖሎጂ ተወዳደርካ ኣሸንፍ ኣብ ምግባር ትሰርሕ ግዴታ ነካና እዚ የድብል። የቐኒየለይ ኣሸናፊ ጊደይ ወይ ናይ ራያ፣ ፅቡቕ ፃንሒት ነይሩኒ ኢለ ይሓስብ፣ ግን ደራፊ ስለ ዝኾንካ ናብ ባዕልኻ ካብታ ትፈትየን ደርፍታት ሓንቲ ወሲድኻ እንድሕለይ ደረፍና ኣለኻ ካብዚ ሜዳ ዘይንወፀካይ። እንግዲህ፣ ያው ኩሎም ዝፈትዮም ስራሕተይ ብጣዕሚ እየ ዝፈትዮም። እና ካብኣታቶም ሓደ መን ዶ ክደርፍ? ደስ ዝብለካ። ማጋለዋ ማጋለይ ዳማ፣ ገዳይ ማማ፣ ማጋለዋ ኣስዓብኒ ደማ፣ ገዳይ ማማ፣ ኣትየ ኣነ ክዛረይ ጠውኺ ኣነየ፣ ገዳይ ማማ፣ ሃላለ ሃላለ የዋ፣ ገዳይ ማማ፣ ሃላለ ንሰ መልክዐኛ፣ ገዳይ ማማ፣ ማጋለዋ ጀወር ሳነዋ፣ ገዳይ ማማ። እዚ ለለ ገዳይ ገዳይ ማማ ማማ። ይበሃል እዩ። እሺ። ካብኡ ጃሎ ዝበሃል ጃሎ። ኣሎ። ኣምሓርኛ ወይ ድልኹም ንሱ? ቀረርቶ። ብዳለኻዩ ምግላፅ ትኽእል ኢኻ። እስኪ። መዓት ከይወርዳ ኣብሎም ጉያ ጉያ፣ መዓት ከይወረደ ኣብሎም ጉያ ጉያ፣ ብዱዓ ብጸሎት ቆላ ኣውልያ፣ ኣይዛና ሓዝዋ ቃደም ወይ ትራያ። ክብረትን ክብራንን ተመልከትና፣ ምስ ናይ ሎሚ ጋሻና፣ ድምፃዊ ኣሸናፊ ግደይ፣ ወይ ናይ ራያ ዝነበረና ፃንሒት ፈቲኹሞ ከም እትኾኑ ተስፋ ገብር። ዛይድ ተስፋይ ሓቢረኩም ጸኒሐ ነይረ ምስ መላእ ኣባላት ስቱድዮ ብምዃን ማለት እዩ። ክብረት ይሃብለይ። ገዳይ ማማ፣ ናኸናነይ ንሰ መልክዐኛ። ገዳይ ማማ፣ ማጋለዋ ጀወር ሳነዋ። ገዳይ ማማ።